ናባና ዝመጹ ኣሉታዊ ሓሳባት ብኸመይ ንከላኸሎም ዝብል እዩ። ብመሰረቱ ኣሉታዊ ሓሳባት በዓል መን እዮም? ናብ ኣእምሮኻ ዝመላለሱ ከምኒ ክትሽገር ኢኻ፣ ክትወድቕ ኢኻ፣ ክትእሰር ኢኻ፣ ክትሓምም ኢኻ፣ ክጽግመካ እዩ፣ ገንዘብ ክትስእን ኢኻ፣ እዚ ኩነታት ኣይትሓልፎን ኢኻ፣ በቃ ኣብ መጻኢ ሕማቕ ነገራት ከጋጥመካ እዩ ቅድሜኻ እናበሉ ናብ ኣእምሮና እናመጹ ህይወትና፣ ተስፋና፣ መጻኢና ዘጸልምቱ ኣሉታዊ ሓሳባት ዘጠቓለለ እዩ። እሞ ኣሉታዊ ሓሳባት ናብ ኣእምሮና ንኸይመጹ ምኽልካል ኣይንኽእልን ኢና። ማለትሲ ኣሉታዊ ሓሳባት ሎሚ ክመጹኻ እዮም፣ ጽባሕ ክመጹኻ እዮም፣ ድሕሪ ጽባሕ ክመጹኻ እዮም። ደው ክተብሎምስ ኣይትኽእልን ኢኻ። ነገር ግን ሓደ ትኽእሎ ነገር ኣሎ። እቶም ኣሉታዊ ሓሳባት ናብ ኣእምሮኻ መጺኦም ኣእምሮኻ ክቆጻጸርዎ ምኽልካል ግን ትኽእል ኢኻ። ነቲ ኣእምሮኻ ከይቆጻጸርዎ ዘይምፍቃድ ግን ትኽእል ኢኻ። እምበር መዓልታዊ ኣእምሮናስ ብመጽናዕቲ ከም ዝተረጋገጸ እንተኾይኑ ካብ 60,000 ክሳዕ 80,000 ሓሳባት ኢና ንሓስብ። ካብዚኣቶም እቲ ዝገርም ልዕሊ 90 ሚእታዊ ኣሉታዊ ሓሳባት ኢና ንሓስብ። ክትሓምም ኢኻ፣ ክትመውት ኢኻ፣ ክትሽገር ኢኻ፣ ገለ ሓደጋ ከጋጥመካ እዩ። ከክፉእ ሓሳባት እዩ ኣእምሮና ዘምጽእ። ምናልባት ገለ ሰባት ኣለኹም ናተይ ኣእምሮስ በቃ እንታይ ምዃኑ ከክፉእ ሓሳብ እዩ ዘምጽእ፣ ሕማቓት ሓሳብ እዩ ዝሓስብ፣ እንታይ እያ ኮይነ ትብሉ ትህሉ። ነገር ግን ናይ ኩሉ ሰብ ኣእምሮ ኣሉታዊ ሓሳባት የምጽእ እዩ። ምኽንያቱ ኣእምሮና ንዓና ሰርቫይቭ ክገብር፣ ካብ ሓደጋን ጉድኣትን ከድሕነና ዝተፈጠረ ኦርጋን ስለ ዝኾነ፣ ንነገራት ብኣሉታዊ ሸነኾም ኣግዚፉ እናረኣየ ኣሉታዊ ሓሳባት ከምጽእ ስርሑ እዩ። ናትና ስራሕ ድማ እቶም ዝመጹ ኣሉታዊ ሓሳባት ኣብ ህይወትና ከም ዘየጋጥሙና ምርዳእ ስራሕና እዩ። ብመጽናዕቲ ከም ዝተረጋገጸ ልዕሊ 85 ሚእታዊ እቶም ኣብ ህይወትና ዘፍርሑና፣ ዘስግኡና፣ ዘጨንቑና ሓሳባት ኣብ ባይታ እኮ ይኽሰቱን እዮም፣ ኣብ ህይወትና የጋጥሙናን እዮም። ሓደ ሓደ ግዜ ኣጋጢምኩም ኣይፈልጥን? ብጣዕሚ ዝፈራሕኩሞ፣ ዘስጋእኩሞ፣ ከጋጥመኒ ይኽእል እዩ ኢልኩም ዝተጨነቕኩምሉ፣ ደሓር ግን ኣብ ህይወትኩም ከየጋጠመኩም ተሪፉ ኣይፈልጥን? ዋይ ዋይ፣ ከምቲ ዝፈራሕክዎ እባ ኣይኮነን፣ እዚ ኩሉ ዝፈራሕክዎስ ለካ ነበለል እዩ ነይሩ ዝበልኩሞ የለን? ልክዕ ከምዚ መብዛሕትኦም እቶም ንፈርሖም ነገራት ኣብ ህይወትና ኣየጋጥሙናን እዮም። ስለዚ ናብ ኣእምሮኻ ኣሉታዊ ሓሳባት ክመጹኻ ከለዉ ከይተደናገጽካ ጀስት ተቐበሎም። ነገር ግን ኣይትእመኖም። ምኽንያቱ ኣብ ኣእምሮኻ ዘፍርሕ፣ ዘጨንቕ፣ ዘስግእ፣ ድቃስ ዘስእን ሓሳብ መጺኡካ ኣሎ ማለት ኣብ ህይወትካ ከጋጥም እዩ፣ ክኽሰት እዩ ማለት ስለ ዘይኮነ። ስለዚ ነቶም ብደገ ዝመጹ ኣሉታዊ ሓሳባት ብኸምዚ መልክዑ ክነባርሮም ንኽእል ኢና። ነገር ግን ነቶም ውሽጥና ሰፊሩ ዘሎ ኣሉታዊ እምነትከ ብኸመይ ነፍርሶ? ነቶም ብደገ ዝመጹ ኣሉታዊ ሓሳባት በቲ ክገልጾ ዝጸናሕኩ በቲ መንገዲ ንሱ ክንከላኸሎም ንኽእል ኢና፣ ገና ህይወትና ስለ ዘይተቖጻጸሩና። ነገር ግን ነቶም ኣቐዲሞም ኣብ ውሽጥና ኣትዮም፣ ኣብ ውሽጥና ሰፊሮም ቦታ ሒዞም ዘለዉ ኣሉታዊ እምነታትከ ብኸመይ ነፍርሶም? መጀመርታ ኣሉታዊ እምነት እንታይ ማለት እዩ? ኣሉታዊ እምነት ማለት ኣብ ናይ ህይወት ተመኩረና ዝኾነ ነገር ብተደጋጋሚ ምስ ኣጋጠመና፣ በቃ ከምዚ እዩ ኢልና ደምዲምና ዘቐመጥናዮ እምነት ማለት እዩ። ንኣብነት ሓደ ሰብ ሓደ ክልተ ግዜ ኣብ ትምህርቲ ትሑት ውጽኢት ተምጽዩ፣ በቃ ኣነ ትምህርቲ ኣይርድኣንን ኢሉ ኣሉታዊ እምነት ይሃንጽ። ወይ ሓደ ክልተ ሰለስተ ግዜ ዝኾነ ዕድላት ተምሊጥዎ፣ ኣነ ዕድል የብለይን ኢሉ ኣሉታዊ እምነት ይሃንጽ። ወይ ዝኾነ ሰባት ብተደጋጋሚ እንተጸሊኦሞ፣ በቃ ኣነ ሰብ ኣይፈትወንን ኢሉ ይድምድም። ሽዑ እዚ ድምዳመ እዚ ኣሉታዊ እምነት ኮይኑ ኣብ ውሽጢ ይህነጽ እሞ፣ ንዓለም ዝርእየሉ መነጽር፣ ንነገራት ዝርእየሉ መነጽር እውን በዚ ዝተቓነየ ይኸውን። ስለዚ ቅድም ቀዳድም ኣብ ውሽጥኻ ዘሎ ኣሉታዊ እምነት እንታይ እዩ? እስኪ ሓደ ብሓደ ጽሓፎ። ኣነ ኣይክእልን እየ፣ ዓቕሚ የብለይን ዝብል ኣሉታዊ እምነት ድዩ ዘለካ? ወይስ ኣብዚ ዓለም በቃ ዝከኣል ነገር የለን፣ ኣይከኣልን ዝብል ኣሉታዊ እምነት ድዩ ዘለካ? ወይ ኣነ ዕድል የብለይን ዝብል ኣሉታዊ እምነት ድዩ ዘለካ? ወይ ኣነ ሰብ ኣይፈትወንን እዩ፣ ዘረባ ኣይክእልን እየ፣ ተዛሪበ ንሰብ ክእምን ኣይክእልን፣ ኣነ ሓዳር ፍቕሪ ኣይኾነለይን እዩ፣ ወይ ኣነ ተረጊመ እየ፣ ክቕየር ክልወጥ ኣይክእልን፣ ኣይሓልፈለይን ዝብል ኣሉታዊ እምነት ድዩ ዘለካ? ወይ ትምህርቲ ኣይርድኣንን እዩ፣ ንትምህርቲ ኣይተፈጠርኩን ዝብል ኣሉታዊ እምነት ድዩ ዘለካ? መጀመርታ እቶም ኣብ ውሽጥኻ ዝስምዑኻ ኣሉታዊ እምነታት ብዛዕባኻ፣ ብዛዕባ ሰባት፣ ብዛዕባ ነገራት ፈላሊኻ ጽሓፎም። ምናልባት እውን ብዛዕባ ሰባት፣ በቃ ሰብ ዝበሃል ፍጥረት ክፉእ እዩ፣ ካሕዳም እዩ፣ ጠላም እዩ፣ ሰብ ሓሳድ እዩ ዝብል ኣሉታዊ እምነት ድዩ ዘለካ? ወይ ብዛዕባ ነገራት፣ ብዛዕባ ዓለም፣ ዓለም ክፍእቲ እያ፣ ዓለም ሽግር እያ፣ ህይወት መከራ እያ፣ ፈተና እያ ዝብል ኣሉታዊ እምነት ድዩ ዘለካ? እዞም ኩሎም ኣብ ውሽጥኻ ዝስምዑኻ ኔጌቲቭ ቢሊቭስ ወይ ድማ ኣሉታዊ እምነታት ሓደ ብሓደ ጽሓፎም፣ መዝግቦም። ብኻልኣይ ደረጃ፣ እዚ ኣሉታዊ እምነት ካበይ ከም ዝመጸ ዲፕ ዳውን ኣቲና ክንፍትሾ ኢና። ንኣብነት፣ ኣነ ዘረባ ኣይክእልን፣ ክዛረብ እፈርሕ እየ፣ ናተይ ዘረባ ሰባት ኣይሰምዕዎን ዝብል ኣሉታዊ እምነት ተሃሊካ፣ እዚ እምነት እዚ ካበይ ዝመጸ ይመስለካ? ኣብ ናይ ህይወት ተመኩሮኻ ብዝኾነ ኣጋጣሚ ምስ ሰባት ተዛሪብካ፣ ሰባት ዘየድመጹኻ፣ ዘየጣቕዑልካ ክኾን ይኽእል። ወይ ወለድኻ ስቕ በል፣ ንስኻ ዘረባ ኣይትኽእልን፣ ዓሪፍካ ተቐመጥ ኢሎምኻ ክኾኑ ይኽእሉ፣ ኣብ ዝኾነ ናይ ህይወት ኣጋጣምኻ። ወይ እውን ኣብ መድረኽ ተዛሪብካ ወይ ኣብ ዝኾነ ኣኼባ ዘረባ ኣንጠባጢብካ፣ ዘረባዕባዕ ኣቢልካ ትኸውን እሞ፣ ወይ ሰብ ምስ ሰሓቑኻ ወይ ዝኾነ ርእይቶ ምስ ሃቡኻ፣ በቃ ኣነ ንዘረባ ኣይተፈጠርኩን ኢልካ ደምዲምካ ኣሉታዊ እምነት ሃኒጽካ ትኸውን። ነገር ግን በተን ክልተ ሰለስተ ኣጋጣሚ ንስኻ ዘረባ ኣይትኽእልን ማለት ኣይኮነን። ምናልባት እኮ ሽዑ ዘረባ ዝኣብየካ ልምዲ ስለ ዘይብልካ፣ ተመኩሮ ስለ ዘይብልካ፣ ቅድሚ ሕጂ ከምኡ ዓይነት ምድግጋም ጌርካ ስለ ዘይትፈልጥ ክኸውን ይኽእል እምበር፣ ብተፈጥሮኻ ዘረባ ስለ ዘይትኽእል ኮንካ ኣይኮነን። ምናልባት ካልእ ሰብ ድማ ኣነ ዕድል የብለይን ዝብል ኣሉታዊ እምነት ኣብ ውሽጡ ተሃልይዎ፣ እዚ እምነት እዚ ካበይ ዝመጸ እዩ? እስኪ ውሽጢ ኣቲና ንፈትሾ። ምናልባት ኣብ ህይወትካ ገለ ሎተሪ ቆሪጽካ ወይ ዘይበጽሐካ ክኸውን ይኽእል፣ ወይ ዲቪ መሊእካ ዘይበጽሐካ ክኸውን ይኽእል፣ ካልኦት ሰባት ክበጽሖም ርኢኻ ትኸውን። ወይ እውን ብተደጋጋሚ ጽቡቓት ዕድላት ኣምሊጦምኻ፣ ካልኦት ሰባት ዕድል ረኺቦሞ፣ ሰብ ክላእ እስኻ ዳ ዕድል ዘይብልካ፣ ቅርሱስ ዕድል ኢሎምኻ ይኾኑ ወይ ኢሎምኺ ይኾኑ። ሕጂ በዘን ክልተ ሰለስተ ኣጋጣሚ ኣነ ዕድል የብለይን ዝብል ኣብ ውሽጥኻ ኣሉታዊ እምነት ሃኒጽካ ትኸውን። ነገር ግን ክልተ ሰለስተ ግዜ ዕድላት ኣብ ህይወትካ ኣየጋጠመካን ማለት ዕድል የብልካን ማለት ኣይኮነን። ህይወትካ ፍትሽ ተቢልካዮ እኮ ኣይረኣኻዮን እምበር ብዙሕ ናይ ህይወት ዕድላት ኣጋጢሞምኻ ይኾኑ። ስለዚ እዚ ኣብ ውሽጥና ዘሎ ኣይክእልን፣ ኣነ ትምህርተይ ኣይርድኣንን፣ ናተይ ዘረባ ሰብ ኣይሰምዖን፣ ኣነ ፈራሕ እየ፣ ኣነ ትሕቲ ሰብ እየ፣ ዕድል የብለይን ዝብሉ እዞም ኩሎም ኣሉታዊ እምነታት ናይ ህይወትካ ኣጋጣምታት ደኣ እምበር ናይ ህይወትካ ሓቅታት ኣይኮኑን እዮም። ነገር ግን ናይ ህይወትካ ሓቅታት ጌርካ ተቐቢልካዮም ሓቅታት ኮይኖም ክቕጽሉ እዮም ክሳዕ ዘይነቓሕካሎም። ኣብዚ ድማ እቲ ዝዓበየ ሽግር እንታይ እዩ? ኣእምሮና ነቲ ንሕና ዝኣመንናሉ ነገር ዘረጋግጹ ሓሳባት እዩ ዘምጻልና። ነቲ ንሕና ዝኣመንናሉ ጉዳይ ንዕኡ ዘራጉዱ ነገራት እዩ ኣብ ደገ ዘርእየና። ንኣብነት ሰብ ዝበሃል ፍጥረት ክፉእ ኢልካ ትኣምን እንተኾይንካ፣ እመነኒ፣ በቃ ኣብ ቅድሜኻ ኣብ ደገ ትረኽቦም ሰባት ክፉኣት ሰባት ኢኻ ትረክብ። በንጻሩ ሰብ ጥዑም እዩ ዝብል እምነት ዘለዎ ሰብ ብተነጻጻሪ ኣብ ህይወቱ ጥዑማት ሰባት እዮም ዘጋጥሙ። ምኽንያቱ ነቲ ንሱ ዘተኩረሉ ነገር እዩ ዝርኢ ወዲ ሰብ። ኣብ ህይወት እኮ ናይ እምነትና ውጽኢት እኮ ኢና ንነብር። ነዚኣ ክተራጉደልና ትኽእል ሓንቲ ጽብቕቲ ኣብነት ክነግረኩም። ዝኾኑ ቱሪስታት ናብ ዝኾነ በረኻ ይኸዱ እሞ ዑደት ገይሮም በረኻ፣ ጫካ፣ ክንደይ ነገራት ሪኦም፣ ሽዑ ኣብዚ ማእኸል ጫካ ይጠምዮም። ደሓር ዝብላዕ ስኢኖም ብጣዕሚ ልዕሊ ዓቐን ይጠምዮም። ኣብቲ በረኻ ብፌስታል ዝተኣሰረ ባንታት ይረኽቡ። ሽዑ ከይበልዕዎ ኣብኡ ዝተደርበየ እዩ፣ ምናልባት ገለ ነገር ከይህልዎ ፈሪሖም። ስቕ ከይብሉ ድማ ኣማራጺ ስኢኖም ብጣዕሚ ጠምዮም። ሽዑ እንታይ ገይሮም? ኣብቲ ከባቢ ከልቢ ነይሩ፣ ኣብ ከልቢ ፈቲኖሞ። መከረኛ ከልቢ እቲ ባኒ ምስ በልዐ ኣጋጣሚ ኣይሓመመን ኣይሞተን። ኦኬ ጥዑይ እዩ ማለት ኢሎም፣ እዚ ባኒ ክርትምትምትም ኣቢሎም በሊዖም፣ ጸጊቦም፣ ጽቡቕ መዓልቲ ውዒሎም ማለት እዩ። ንጽባሒቱ ግን ሓደ ዘሕዝን ዘሰንብድ ዜና ሰሚዖም። እቲ ከልቢ ከም ዝሞተ ይሰምዑ። ሽዑ ኩሎም